ክቡራት ሰማዕቲ ሬድዮ ኤረና ከመይ ትቕንዩ? ኣብ መንጎ ማእከላይ መንግስቲ ኢትዮጵያን ህወሓት ዝመርሖ ክልል ትግራይን ኲናት ካብ ዝጅመር ኣስታት ክልተ ሰሙን ኮይኑሉ ብዘሎ ግዜ፣ ኤርትራውያን ገሊኦም ኣብ ጎኒ ቀዳማይ ሚኒስተር ኢትዮጵያ ኣብን መሻርኽቱ ፕረዚደንት ኤርትራ ኢሳያስ ኣፈወርቅን ክኾኑ ከለዉ፣ ዝበዝሑ ብደንበ ተቃውሞ ዝጸንሑ ከኣ ኣብ ጎኒ ህወሓት ብምዃን ውድቀት ዞም መራሕቲ ክልተ ሃገራት ክርእዩ ክውን ክገብሩ ይጽዕሩ ኣለዉ። እዚ ምዕባለ እዚ ዝወለዶ ኣብ ኤርትራ ወተሃደራት ኢትዮጵያ ስለ ዝተራእዩ፣ ህላዊኦም ንልኡላውነት ኤርትራ ከቢድ ሓደጋ ከም ዝኾነን ብፕረዚደንት ኢሳያስ ኮነ ኢልካ ከም ዝተተግበረን ዝገልጹ ሰባት ስለ ዘለዉ፣ ንሎሚ በዛ ሕቶ ብበበይኑ ርእይቶ ኣርባዕተ ሰባት ኣዘራሪበ ኣለኹ። ከተከታተሉኒ ብኽብሪ ዕድመኩም። እዚ ድምፂ ራድዮ ኤረና እዩ። ካብ ስዊዘርላንድ ምሳይ ኣብ መስመር ቴሌፎን ዘሎ ጋዜጠኛ ዮሱፍ ኢብራሂም ፖሊሲ እዩ። የቐኒለይ ኣቶ ዮሱፍ። ከምዚ ሓንቲ ሕቶ ኢና ንዛረብ ዘለና። ኣብ ኤርትራ ኣትዩ ዘሎ ወታደራት ኢትዮጵያ ኣሎ ወይ ብወገን ኤርትራ ዝብገስ ኣሎ እሞ፣ እዚ ነቲ ናይ ኤርትራ ልዕላውነት ኣብ ሓደጋ ዘእቱ እዩ፣ ነቲ ኢሳያስ ዝሓስቦ ዘሎ ተባሂሉ ዝንገረና ንኤርትራ ናብ ኢትዮጵያ ንምሕዋስ ቀዳማይ ስጉምቲ እዩ ዝብል ናይ ሓደጋ ደወል ብገለ ኤርትራውያን ይድወል ኣሎ እሞ፣ እንታይ ርእይቶኻ? መጀመርያ የቐኒየለይ ሓረጉ፣ ኣብዚ መሊሸ ኣብ ሬድዮ ኤሬና ምቕራበይ ብጣዕሚ ደስ ይብለኒ። ንዓኽን ንብጾትክን ምሉእ ኣሳልጦ ይምነየልኩም። እቲ ሕቶ ኣብዚ እዋን እዚ ዘሎ ምናልባት ነቲ ስግኣት ናይ ወያኔ፣ ሓደጋ ናይ ወያኔ ኣብ ልዕሊ ኤርትራ ንዑ ንምሽፋን ኢልካ ዝግበር ብዙሕ ዘመተ እዩ ዘሎ። ሓደ ካብኡ ድማኒ ሰራዊት ናይ ደርጊ ኣብ ኢትዮጵያ ኣብ ኤርትራ ኣትዩሉ ይበሃል ኣሎ። ብሳልሳይ ወገን ተረጋገጸ ነገር ኣይኮነን ብናተይ ርእይቶ። ግን ኤርትራ ድማኒ ናይ ሓደ ሰብ ኣይኮነት፣ ናይ ውልቀ ሰብ ኣይኮነት፣ ናይ ኢሳያስ ኣይኮነት፣ ናይ ህግደፍ ኣይኮነት፣ ናይ ዝኾነ ሰብ ኣይኮነትን። ኤርትራ ናይ ህዝቢ ኤርትራ እያ። ኤርትራ ድማ ንክትመጽእ ከላ ድማ ብኣዕጽምቲ ደቃ እያ መጽያ። ስለዚ እቲ ልዕላውነት ኣብ ቦትኡ ኣሎ፣ ወኸሉ እዩ ብኣዕጽምቲ ደቃ ድማኒ። እዚ እየ ክብሎ ዝደሊ። ፈጺሙ ንዓና ከስግኣና ዝኽእል ነገር የለን። እቲ ሓንቲ ከተስግኣና ትኽእል እዛ ጎረቤትና ነዚ ኩሉ ዓመታት ተሻሪኻ ብፍላጥ ድዩ ብዘይፍላጥ ወላ ምስቲ ስርዓት እውን ተሰማሚዓ ክትከውን ትኽእል። ነዚ ሃገርና ድረመሰት ወያነ እያ። ወያነ ክትሰዓር ከላ ብዙሕ ነገራት፣ ብዙሕ ጾር ካብ ኤርትራ ክሰግር ምዃኑ ኣነ ይኣምን። እዚ ክብል ከለኹ እቲ ዝወርድ ዘሎ ኣብ ልዕሊ ምስኪን ህዝቢ ትግራይ ብጣዕሚ እንዳሕዘነኒ እዩ። ምኽንያቱ እሶም ንስልጣኖም ኢሎም ነታ ስልጣን ሒዞማ ዝነበሩ ከባቢ 30 ዓመት ሒዞማ ገቢቶማ ዝነበሩ ንዓኣ ኢሎም ንዓኣ ነቲ መኽሰባት ዝረኸብዎ ውልቃዊ መኽሰባቶም ንዕኡ ክሕልዉ ኢሎም ዝገበርዎ ውግእ ኣብዚ እውን ኣብዚ ኩነታት እዚ ህዝቢ ትግራይ እዩ ዝሳቀየሉ ዘሎ። ምናልባት እውን ንዓና እውን ከም ኤርትራውያን ይትንክፈና እዩ። ህዝብና ኣብ ዶባት ዘሎ ይኹን ብቀዳማዊ ናብ ኣስመራ ሚሳይላት ሰይዶም ነይሮም። ኣብዩ ንዓና እውን ሃሳይ እዩ። ኣክቹዋሊ እዚ ውግእ እዚ ጠጠው ክብል እዩ ዝግብኦ። ጠጠው ኣድላይነት የብሉን። ግን እቲ ዕንደራ ናይ ወያነ እውን ክጠፍእ፣ ዕንደራ ናይ ወያነ ተጠፊኡ ቅሳነት ነዚ ዞባ ብምሉእ እዩ ኮይኑ ዝስምዓና ኣነ። ስለ ወያነ ስለ ዝነበረት፣ ወያነ ስለ ዝኾነት እዩ ንሕና እዚ ኩሉ ሽግራት ገጢሙና ዘሎ። እቲ ናይ ዶብ ብይን ተቐቢላቶ ተሓንፂፁ ነይሩ ዘዝኸውን እዚ ኩሉ ነገራት እዚ ኣይመፀን ነይሩ። ሰላምን ቅሳነትን ኣብቲ ዞባ መፀ ነይሩ። ንሕና እውን ንሕና ከም ኤርትራውያን ነቲ ንደልዮ ስርዓት ናይ ምቕያር ድዩ ናይ ምልጋስ ድዩ ሓድሽ ስርዓት ዲሞክራሲያዊ ስርዓት ምግባር ድዩ ብዙሕ ምስ ተሰላሰልና ነርና። ኣብዚ ከምዚ ከልበትበት በፂሕና ዘለና ኣይምሃለውና ነርና ኮይኑ ይስምዓኒ። ራይ የቐኒየለይ ኣቶ ዮሱፍ ፖሊሲ። እቲ ናይ ወያነ ንህዝቢ ኤርትራ ዝበደለቶ ዳርጋ ዝበዝሕ ኤርትራዊ ይሰማማዓሉ እዩ። ባዕሎም እውን ዝርድእዎ ኮይኑ ይስምዓኒ። እቲ ናይ ኣምሓሩ ወይ እቶም ብሽም ዓባይ ኢትዮጵያ ዝሓስቡ ወይ ብሽም ቀይሕ ባሕሪ ዝሓስቡ ኢትዮጵያውያን እሞ ኸዓ ዕጡቓት ኣብ ኤርትራ ምህላዎም ከ ከም ስጋት ኣይረኣየካን? ነቲ ዘለዎም ጥሙሕ ክትግብርዎ ሲ እንታይ ጽጉሞም ድሕሪ ኢሳያስ ፈቲሎም? ኣነ ኣብ ህዝቢ ኤርትራ እሙንተይ ዓብዪ እዩ። ስጋብ ሕጂ እውን ኤርትራስ ናይ ኤርትራውያን እያ እምበር ውልቀ ሰብ ኣይኮነትን እየ ኢለ ዝኣምን። እንተ ደኣ ኣልዮም ኮይኖም ምናልባት ምስዚ ኩነታት እዚ መፂኦም ክኾኑ ክእሉ እዮም። ምስቲ ስምምዓት ኣብ መንጎ ኣብይን ኢሳያስን ተገበረ እዚ ንሕና እንታይ እዩ ትሕዝትኡ ዘይንፈልጦ ኣትዮም ኣለዉ ክኾኑ ይኽእሉ እዮም። ግን እንተ ደኣ መፂኦም እውን ንሕና ብውሕዱ ናይ ምእንቲ ኮሊፈካ ቅሬታ ኣቶ ዮሱፍ። እዋ። እቲ ናይ ጸጥታ ውዕል እንድሕር ሃልዩ፣ ብሓባር እውን ክሰርሑ ዝጽግሞም ኣይኮነን፣ እቲ ዲቴይል ዋላ ኣይንፍለጦ። ስለዚ ስጉሚ ተእቲኻ ተዛረብ፣ ጽባሕ ንግሆ እዚ ዝግበር ዘሎ ኪዳናት ኢሳያስ ንስልጣኑ ንኽድሕን ክብል ንህዝቢ ኤርትራ ከጣልዓሉ ይክእል እንድዩ? ዘይወግዓዊ መግዛእቲ ወይ ዘይወግዓውያን ገዛእትና ክኾኑ ይክእሉ እንድዮም ንኢሳያስ ክሕልዉ ኢሎም? ኣነ ብዙሕ ስክፍታ የብለይን እየ እኮ ዝብል ዘለኹ። ሓረጉ እንተ ደኣ ተረዲእክኒ፣ ብዙሕ ስክፍታ የብለይን። እሙንተይ ኣብ ኤርትራውያን ዓብዪ እዩ፣ ኣብ ሰራዊትና ዓብዪ እዩ፣ ኣብቶም ተጋደልቲ፣ እቶም ተቓለስቲ፣ ወላ ምስቲ ስርዓት ዘለዉ ተገፊዖም ተዓፊኖም ዘለዉ ኣብኦም እውን እምንተይ ዓብዪ እዩ። ስለዚ ዝኾነ ይኹን ንኤርትራ፣ ንልኡላውነት ኤርትራ ዝትንክፍ ዝመፀ ዝኹን፣ ወላ ብስያስ ይኹን ወላ ውዲት ይኹን ዝመፀ ሲ ክንምክቶ ንኽእል ኢና ዝብል ግምት ኣለኒ። ሕጂ እዚ እንታይ ማለት እየ? ስግኣት የብሉን ማለት ኣይኮነን። ስግኣት ክህልዎ እዩ። ዴፊኒትሊ ተቓልስና ዓብዪ ክኸውን እዩ። ግን እቲ ቃልሲ ናትና ሕጂ ሓድሽ መድረኽ ይኣቱ ኣሎ ኮይኑ ይስምዓኒ። እንተ ደኣ ወያነ ኣልጊሶምልና፣ እቲ ዝነበረ ቅድሚ ሕጂ ዝገብሮ ዝነበረ ነቶም መንእሰያትና ኣብ ኣደዳ ናይ 20 ዓመት ናይ ሃገራዊ ኣገልግሎት ዘለዉ ንፈልጦም፣ 25 ዓመት ኮይኑ ከማን ሕጂ ዘለዉ ዝፈልጦም፣ እዚኦም ተታሒዞም ዘለዉ ብሰንኪ መሬትና ተታሒዙ ኣሎ እዩ ዝበሃል ነይሩ። እዚ ምስ ኣብየ ተገበረ፣ ኣብየ ነቲ ጉዳይ፣ ነቲ ናይ ዶብ ናይ ምሕንጻጽ ይሰማማዓሉ እየ እንተ ደኣ ኢሉ፣ እንተ ደኣ እቲ ዶብ ተሓንጺጹ፣ ዝኾነ ምኽንያታዊ ነቲ ስርዓት እውን የብሉን። ስለዚ እቲ ህዝቢ እውን እቲ ሱቕ ኢሉ ዘሎ ለባም ዝኾነ ህዝቢ፣ ጸማም ዘይኮነ ህዝቢ ለባም ስለ ዝኾነ፣ እዚ ህዝብና ባዕሉ ከም ዝትስእ ኣነ 100 ካብ 100 የረጋግጽ እየ እዚኣ። እቲ ለውጢ ካብ ውሽጢ ክመጽእ ምዃኑ እየ ዝኣምን። ካብ ውሽጢ እዩ ድማ ክመጽእ። ምኽንያቱ መዓት ካባና ንላዕሊ ንሕና ዘይተተንከፉ፣ ዘይተዓሰቡ፣ ዘይተበላሸዉ ብዙሓት ንጹሃት ምዑታት ተጋደልትን ተቓለስትን ኤርትራውያን ኣብ ውሽጢ ስለ ዘለዉ ኣብኡ እዩ እሙንተይ እሞኒ ስክፍ ክብለና የብሉን። እቲ መጀመርያ ኣነ ንዓይ ዝረኣየኒ እቲ ጸላኢ መጀመርያ ነዚ ኩሉ ጸገማት ብፍላጥ ድዩ ብዘይፍላጥ ምስ ኢሳያስ ተሰማሚዑ ድዩ ተሰማምዐን ነዚ ኩሉ ኩነታትና ኤርትራውያን ዝመጸ ርኢኺ መንእሰያትና ንሃገርና ከጽንት መንእሰያት እንዳውፀአ ንኩልና ወላ ኩሉ ሰብ በቲ ዝገብሮ ዝነበረ ናይ ፕሮፓጋንዳ ናቱ ተቢሉ ዝወፀ ብዙሕ እዩ። ንኤርትራዊን ክትጸንት እዩ ዝሓስብ ነይሩ። ብኡ ገይሩ ድማ ናቱ ዕሱባት ሒዙ ድማ ክመጽእ ሓንቲ ሳተላይት ዝኾነት ሃገር ናይ ብትሕቲ ወያነ ትመሓደር ክገብር ከምኡ እዩ እቲ ሓሳብ ነይሩ። ካብዚ እንተ ደኣ ተገላጊልና ኤርትራውያን ሃገራዊ መስመርና ከነስጥን ምዃንና ድማ ይተኣማመን እየ። የቐንየለይ። የቐንየለይ። ሕጂ ህዝቢ ኤርትራ እንድሕር እዚ ናይ ወያነ ዝበሃል ስግኣት ተኣልዩሉ ውሽጣዊ ጉዳዩ ክጥምት እዩ። ኣብዚኣ ኸዓ ዓይኑ ዝሓስ የለን ኤርትራዊ ንኢሳያስ ክኣልዮ ከም ዝብገስ። ኣብ ተመክሮና ከም ዝረኣናዮ ንኹሉ ናይ ለውጢ ተበግሶታት ኢሳያስ ኣቆጺዎ እዩ። ሕጂ እውን ንኻልእ ናይ ለውጢ ተበግሶ ንኸይመጽእ ክቆጽዮን ብኻልኦት ባዕዳውያን ገይሩ ክሓጽሮን ኣይክእልን ድዩ? እንተቐደሞ ኸ ነዚ ናይ ለውጢ ሓይሊ ኢሳያስ? እወ፣ ሕጂ ኣበይ እያ ዘላ እታ ሕቶ መሰኪ? እቲ ናይ ለውጢ ሓይሊ፣ እንታይ እዩ ዘድሊ ኣብ ውሽጢ ዘሎ? ንሕና ንፈልጥ ኢና፣ ሓረጉ ኣብኡ ኢና ነርና፣ ንፈልጥ ኢና ከመይ እዩ ሰብ ዝሳቐ ዘሎ፣ ከመይ እዩ ደብል ዘሎ። ግን ኣጽቂጡ ሱቕ ኢሉ እስከዛ ጉዳይ እዚኣ ትወዳእ ኢሉ ዘብሎ ዘሎ፣ ግዜኡ ዘሕልፎ ዘሎ ብዙሕ እዩ፣ ንፈልጥ ኢና ንሕና። ኣበይ እያ ዘላ እታ ሕቶ? እቲ ኣብ ደገ ዘሎ ደላይ ፍትሒ ዝበሃል ኣብ ደገ ኣብ ዘሎ ስጡም ዝኾነ ሃገራዊ መስመሩ ኣስጢሙ እንተ ደኣ ክቃለስ ጀሚሩ፣ እቲ ኣብ ውሽጢ ዘሎ እውን ክለዓል ይኽእል። ምኽንያቱ እቲ ሕጂ፣ እቲ ዘሎ ሕጂ ኣብ መንጎና ባዕዳዊ ነይሩ። ሕጂ ኣብ መንጎና ኤርትራውያን ንኤርትራውያን እዩ ክኸውን። እቲ ለውጢ ስሙዝሊ ክኸይድ እዩ ኮይኑ ዝስማዓና ኣነ። ማለተይ ሰይ ተስፋ እዩ ዘለኒ እምበር ኣይስከፍን እየ በዚ በሃል ዘሎ ዘረባታት ኮይኑ እዩ ዝስማዓኒ። ንሕና ሲ፣ ንሕና ኣብ ደገ ከለና ከምዚ ንብል ኣለና፣ እቲ ኣብ ውሽጢ ዘሎ እሞ ነዚ ጉዳይ እዚ ዝከታተሎ ዘሎ መዓልታዊ ዝሪኦ ዘሎ እንተ ደኣ ከምዚ ዓይነት ነገራት ኣሎ ኮይኑ ሲ፣ እሱ ስጉምቲ ክወስድ ኢልና ኣይንኣምን ኢና፣ ኣይንግምት ኢና። ወይ ከዓ ንሱ ተዓሲቡ ክኸይድ እዩ፣ ኢሳያስ ንኣብየ ንኤርትራ እንካ ናትካ ኢልዎ ሱቕ ክብል እዩ? I don't think ሱቕ ዝብል ኣይመስለንን። ግን እቲ ዝነበረ ኩነታት ሕጂ ንሪኦ ዝነበርና ናይ ዶብ መሬትና ተገቢጡ ኣይተሓንጸጸን። እዚ ኩሉ ነገራት፣ እዚ መመኽነይታታት ዝገብሮ ዝነበረ ንርእሱ እቲ ስርዓት ተኣልዩ ስለ ዘሎ ካልእ ህይወት እዩ ክመጽእ ዝብል ግምት ስለ ዘለኒ፣ እሙንተይ ኣብቲ ውሽጢ ዘሎ ምስቲ ኣብዚ ሃገራዊ መስመር ሒዙ ዝቃለስ ዘሎ ብውሽጢ ኣብ ደገ ዘሎ ድማ ብሓንሳብ ኮይኖም ሲ ነቲ ጉዳይ ከቀላጥፍዎ እዮም፣ ነቲ ለውጢ ከቀላጥፍ ኮይኑ ዝስማዓና ኣነ። ብኸምዚ እየ ዝሪኦ ዘለኹ ኣነ። የቐንየለይ ኣቶ ዮሱፍ። ኣብ መወዳእታ ንመን እዩ ጸውዒትካ? ናይ ሓንቲ ደቂቕ ወይ ናይ ፍርቂ ደቂቕ ከዓ ዕድል ክበካ ንዓኻ። ጸውዒተይ ንኣብ ደገን ኣብ ውሽጥን ዘሎ ህዝቢ ኤርትራ፣ ሓድነትካ ኣደልድል። ቃልስና ንዲሞክራሲያዊ ፍትሓዊ ዝኾነ ስርዓት ምምጻእ ስለ ዝኾነ፣ ነዚ ድማ ክንዳለወሉ ኣለና። ሕጂ መድረኹ ኣኺሉ። የቐንየለይ። ኣነ እውን ብጣዕሚ እየ ደመስግነካ ኣቶ ዮሱፍ ኢብራሂም ፖሊሲ ካብ ስዊዘርላንድ፣ ክብረት ይሃበለይ። የቐንየለይ ሓረጉ፣ ንዓኽን ንምጸትክን ኣብ ኤሬና። ክብረት ይሃበለይ። ክቡራት ሰማዕቲ ሬድዮ ኤረና፣ ሕጂ ከዓ ካብ ዋሽንግተን ዲሲ ምሳይ ኣብ መስመር ቴሌፎን ዘሎ ኣቶ ስብሓት ገብረ ስላሴ እዩ። የቐንየለይ ኣቶ ስብሓት። እታ ሕቶ ከምዚ ኣቐዲምና ዝተዘራረብናላ ሓንቲ እያ። ናትካ ርእይቶ እንታይ እዩ እዚ ሕቶ እዚ? የቐንየለይ ሓረጉ ነዚ ዕድል ስለ ዝሃብክኒ። ቅድሚ ናብታ ሕቶ ምእታወይ ግን ኣብቲ ዘየድሊ ኩናት ተጠቢሶም ኣብ ዘየርባሓና ኩናት ኣትዮም ህይወቶም ስእኑ ዘለዉ መንእሰያትና ዘለና ሓዘን ክገልጽ ይደሊ ማለት እዩ። ካብኡ ቀጺሉ ድማ እቲ ኩናት ዝተላዒሉ ዘሎ ኩናት ኣብቲ ዞባና ተላዒሉ ዘሎ ኩናት ማለት እዩ፣ መን ከም ዝኣጎዶ ዳርጋ ብሩህ እንዳኾነ እዩ ዝመጽእ ዘሎ ማለት እዩ። ዋላ እቲ ውግእ ውግእ ሕድሕድ ኢትዮጵያ እዩ ዝመስል ላዕሊ ላዕሊ ክትሪኦ ከለኻ፣ ግን ካብኡ ዝኸደ ኣጀንዳ ወይ ድማ መደብ ዘለዎ እዩ ዝመስል። ናብታ ሕቶ ክንድሕር ክምለስ ኮይነ፣ ብሓቂ እቲ ኩናት ኤርትራ ዋላ ብዕሊ ኣትየዮ ኣይትበልቲ ኩናት ደኣ እምበር፣ ከምቲ ዝስማዕ ዘሎ እቲ ወረታት ሰራዊት ማለት ናይ ኤርትራውያን ብድሌቶም ድዩ ተገዲዶም ድዩ ዝኣተውዎ ኩናት እዩ ዝመስል ዘሎ። እዚ ድማ እቲ ናይ ነዊሕ ዓመት መደባት ድዩ ኣጀንዳ ናይቲ ወታደራዊ መንግስቲ ዘሎ ኣብ ኤርትራ ማለት እዩ። መደብ ብፍላይ ናይቶም ሓደ ክልተ መደቦም ክውን ክገብርሉ ዝጓየይሉ ዘለዉ እዋን እዩ ዝመስል ዘሎ ማለት እዩ። እዚ ክንብል ከለና ክብል ከለኹ ማለት እዩ፣ ስቕ ኢለ ብጣሽሙ ዘይኮነ እዚ ብዙሕ ሰብ እንታይ ክብል ይኽእል እዩ፣ እቲ መራሒ ዘሎ ሲ ዕድሚኡ ሙሉእ ኣብ ናጽነት ቃልሲ ኤርትራ እዩ ተቓሊሱ ዝብል ስምዒት ዘለዎ ብዙሕ ሰብ ኣሎ። ኣነ ግን በንጻሩ እዩ ዝመስለኒ። ሕቡእ ኣጀንዳ ዝነበሮ ግን እቲ ግርህነትን እምነትን ተቓለስቱ ተጠቂሙ፣ መቓለስቱ ተጠቂሙ ማለት እዩ፣ ናቱ ሕቡእ ዝኾነ ኣጀንዳ ዘካይድ ዝነበረ እዩ ዝመስለኒ። እዚ ድማ ክትላጋግቦ ከለኻ ኩሉ እቲ ዝብሎ ነበረ ዝበሎን፣ ንኣብነት ክጠቅስ ሕጂ ኣብቲ 91 ኣብቲ መጀመርያ ናጽነት ማለት እዩ፣ ኣብ ኣዲስ ኣበባ ብጋዜጠኛታት ንዝቐርበሉ ሕቶ ክምልስ ከሎ፣ ኤርትራ ምስ ኢትዮጵያ ብፌደሬሽን ድዩ ኮንፌደሬሽን ክትጽንበረሉ ዘይትኽእል መንገዲ የለን ኢሉ ኣንፊቱ ነይሩ ማለት እዩ። እዚ ሕጂ ዝመጸ ሓሳብ ኣይኮነን ማለት እዩ፣ ዝነበረ እዩ። ሓደ ሓደ መቓልስቱ፣ ናይ ቀረባ መቓልስቱ ነበሩ እውን በጨቕ በጨቕ ዘብሎ ዘለዉ ዘረባታት ሕጂ ንሓንቲ ኢትዮጵያ ኢሉ ምጉት ከም ዝነበረ እውን እዛረብሎ ማለት እዩ። ዋላ ጸኒሑ ተኾነ እቲ ጉዳይ እዛረብሉ ኣለዉ ማለት እዩ። ስለዚ እዚ ኩሉ ከተላጋግቦ ከለኻ፣ እዚ ዝሓለፈ 2 ዓመት ዝረኣናዮ ድማ ዘሕዝን እዩ። ላዕልን ታሕትን ላዕልን ታሕትን ዝብልሉ ዝነበሩ፣ ኣይከሰርናን ዶ ሓደ ህዝቢ ክልተ ህዝቢ ኢሉ ዝግምት ካሊእ ነቲ ሓቂ ዘይፈልጥ እዩ ገለመለ ዝብል ዘረባታት ክትሰምዕ ከለኻ፣ ነዚ ኩሉ እንድሕር ኣላጋጊብካዮ ሲ እቲ ከም ናይ ፖለቲካ ስኢልካ ክትሪኦ ከለኻ ናብኡ ገጹ ዝደልይዎ ዘሎ እዩ ዝመስል። እዚ ግን ክሰልጦ ድዩ ዝብል ሕቶ ካሊእ ሕቶ እንድዩ። ክሰልጦ እዩ ዝብል እምነት እውን የብለይናን። ምክንያቱ ካብ ድሌት ህዝቢ ወፃኢ ብዙሕ ዝኸውን ነገር የለን። ግን ኣብ ዘይተደለየ ኩናት ሸሚምና ክጠፍእ ከም ዝኽእል ግን ርድኣኒ ኣሎ ማለት እዩ። ኣቶ ስብሓት፣ በዚ ሕጂ ህልው ኣብ ባይታ ዘሎ ኩነታት እንተሪኢኻዮ፣ እታ ቅድሚ ሕጂ እታ ብ3000 ጽውጽዋይ ዝቖመት ድያ ዋላ እታ ኣብ ቀርኒ ኣፍሪቃ ዓባይ ትበሃል ኢትዮጵያ ሃገር ንሪኣ ኣለና። ንሓደ ክልል እውን ክትዋጋእ ክንደይ ግዜ ከም ዝወሰደላ። እንታይ ረብሓ ኣለዎ ኢሳያስ ንሓንቲ ብብሄርን ገለን ዝተመቓቐለት ዓዲ ክመርሕ? ቀደም መሲልዎ ነይሩ፣ ሕጂ ግን ሓሳቡ ክቕይር ኣይክእልን ድብል እምነት ኣለካ? ንኤርትራ ዝዓበየት ኣብዚ ቀርኒ ኣፍሪቃ ገይሩ ብናቱ ተለኣኣኽቲ ኣብዚ ቀርኒ ኣፍሪቃ ክፈጥር ኣይሓስብን ድዩ? ኢትዮጵያ ትበሃል ዓዲ ኣላ ድያ? ሕጂ እታ ኢትዮጵያ ትበሃል እታ ኣብ ሕልሚ ኢትዮጵያውያን ዋላ ኣብ ሕልሚ ኢሳያስ ዝነበረት ኢትዮጵያስ ኣላ ድያ? ክትህሉ ድያ ኸ? እሱ እዚኣ ጽቡቕቲ ሕቶ እንድያ። እታ ኢትዮጵያ ትበሃል ስጋ ሕጂ በቲ ዝብልዎ ዘሎ ኣብ ወረቓቕቶም ኣላ ማለት እዩ። ንድሕሪ ሕጂ ክትህሉ ድያ ኣይትህሉን ሓቢርና ንሪኦ እዩ ማለት እዩ። በዚ ተጀሚሩ ዘሎ ኩናት፣ በዚ ዝኸይድ ዘሎ ዝወዓዋዕ ዘሎ ነገር የስጋኣካ እዩ ማለት እዩ። እቲ ሰላም ናይታ ኢትዮጵያ ሰላም ሕረኽረኽ ምባል ድማ ንኩልና ክተናኽፈና እዩ ማለት እዩ። ግን ኣብቲ ሕቶ ክመጽእ ከለኹ ህልኽ ዝበሃል ነገር ኣሎ። ፖለቲከኛታት ብጣዕሚ ህልኽ ኣሎ። ኣነ ዝበልክዋ ኣነ ዘይገበርክዋ ነገር ኣይክትከውንን እያ ወይ ብድሕረይ ሳዕሪ ኣይትቆላ ዓይነት ኣካይዳ እውን የርእዩ እዮም ማለት እዩ መራሕቲ። ከም ዝረኣንያ ድማ ኣባና ድማ ብጋህዲ ዝረአ ድሕረይ ሳዕሪ ትቆላ ዝበሃል ዓይነት ኣካይዳ ሲ ንሪኦ ኢና ዘለና ብተግባር ማለት እዩ። ከምኡታት ዓይነት መደብ እንተዘይህልዎም ነይሩ ኮነ ኢሉ ኮነ ኢሉ እዩ ዝብል ዘሎ። ሕጂ ነታ ኤርትራ ብዋላ ሓንቲ ጽላት ብዋላ ሓንቲ በዚ ኣማዕቢላ ትብለሉ መገዲ የለን ንኤርትራ ማለት እዩ። ኣብኡ እውን ኣብቲ ኢንተርቪዋት መፂኡን ዓሰብ ኣቤላ ፋብሪካ ኣቤሎ ገለ መለ ክብል ከሎ ሲ ነቲ ዝመርሖ ዘሎ ሃገር እንድሕር ከምኡ ማዕረ ከምኡ የናሽዎ ኣሎ ሲ እንታይ ጥሙሕ ኣጀንዳ ኣለዎ ማለት እዩ። እዚ ሕጂ እቲ ዝሓሰብዎ ከይኮነሎም ይኽእል ይኸውን። ምናልባት እውን ከም ዕንቅፋት ኮይና ኮፍ ኢላ እቶም ዘላ እውን እታ ወያነ ትበሃል ኣብ ትግራይ ዘለዉ ጉጅለ እውን ክኾኑ ይኽእሉ ይኾኑ። እሱ ህልኽ እውን ንዓና ዘየሰለጠኒ ንዓይ ዘየሰለጠኒ እውን ከጥፍኣክኒ ዓይነት እውን ናይ ሕነ ምፍዳይ ድዩ ዋላ ናይ ህልኽ ኩናት፣ ቆልዑት እንዳጠበስካ ቆልዑት ኣብ ዘይደልይዎ ኩናት እንዳእተኻ እውን ናይ ህልኽ ኩናት እውን ክኸውን ይኽእል እዩ። ናይ ቀቢፀ ተስፋ ዓይነት ኩናት እውን ክኸውን ይኽእል እዩ። ምናልባት ከምቲ ዓንተይ ዝበልክዎ ክኾነሎም ድዩ ከይኮነሉ ካሊእ ሕቶ እንድዩ፣ ግን ክፍትኑ እዮም። ምክንያቱ መደብ እዚ ዕላማ እዩ። ቃልሲ ማለት ዕላማ ማለት እዩ። ሰብ ንዕላምኡ ይመውት እዩ። ናቱ ዕላምኡ ድማ እዚኣ እንድሕር ነይራስ ካብ መወዳእታ ክገብረላ ኣይክእልን እዩ ዝብል እምነት የብለይን ኣነ ማለት እዩ። ብሕልፊ ብሕልፊ ንሕና ኤርትራውያን ሓቢርና ነዚ ነገር ተረዲእና ብግቡእ ተረዲእና ናበይ ትኸይድ ኣላ እታ ኩነታት ናበይ ትኸይድ ኣላ ሃገርና ፈሊጥና ስጉምቲ ክንወስድ እንድሕር ዘይጀሚርና ድሕሪ ቁሩብ እታ ኢትዮጵያ ኣላ ድያ የላን ኢልና ክንወራዘ ከለና እታ ኤርትራ ናትና እውን ኣላ ድያ የላን ዝብል ሕቶ እውን ካሊእ ክመፀና ክእል እዩ ማለት እዩ። ኣቶ ስብሓት፣ ከም ዝብለን ዘለኻ ኢሳያስ ካብታ ዓባይ ኢትዮጵያ ናይ ምምስራት ጉዳይ ኤርትራ ኣብ ውሽጢ ኢትዮጵያ ኣትዩ ክብርዝ ዕላምኡ ስለ ዝኾነስ ድሕር ኣይብልኒ እሞ እዞም ወታደራት ኣብ ኤርትራ ዘለዉ እውን የስግኡና እዮም ባህላ ኢኻ። እወ፣ ኣዝዩ ኣዝዩ ዘስግእ ጉዳይ እዩ ማለት እዩ። ምክንያቱ እቲ ዓቕሚ ሓይልታት ናይ እናታትና ማለት እዩ እንድሕር ብውሽጢ ኮንካ ፍልሖሲ ብደገ ኮይኑ ኣይኮነን ዘድክማ ነቲ ሓንቲ ጉንዲ ድዩ ነቲ ሓንቲ ገረብ ብውሽጢ ኮይኑ እዩ። እሱ ድማ ሓደገኛ ዘይረአ ድማ ከም ልክዕ ከምዚ ናይ ፍልሖ እዩ ኣነ ዝሪኦ ማለት እዩ። ናይ ኢሳያስ ኣካይዳ ብውሽጢ ኮይኑ ነታ ኤርትራ ከም ፍልሖ ኮይኑ በሊዕዋ ኣሎ ማለት እዩ። ክንወድቕ ከለና ድማ ከይረኣናዮ ክንወድቕ ንኽእል ኢና፣ ብውሽጢ ውሽጢ ስለ ንብላዕ ዘለና ማለት እዩ። ከምኡ ዓይነት ተኣሽሙ ኣረኣእያ ዘሎ እንድሓር እታ ብፍልሖ ተበልዐት ጉንዲ ንፋስ መፂኡ ብደገ ቁሩብ ትንክፍ ተቢልዋ ክትፀድፍ ትኽእል እያ። ስለዚ ካብቲ መደቡ እዚ ዓናቐፊ ዋላ ብድሕሪ ሳዕሪ ትቆላ ኣነ እንድሕር ዘይሰሊጥኒ እውን ንስኻትክን እውን ኣይክትነብራን ኢኽን ዓይነት ኣካይዳ እዚ ወጃሃላይ ዝኾነ ኣካይዳ እውን ከርኢ ክእል እዩ ዝብል እምነት እዩ ዘለኒ ማለት እዩ። እሞ እዚ ትብሎ ዘለኻ ተኮይኑ ንህዝቢ ኤርትራ ገና ብሕጂ እውን ዓቢ ሓደጋ ዝጽበዮ ስለ ዘሎስ እንታይ ኢኻ ክትብሎ ትደሊ? እንታይ መልእኽትኻ? ሓቂ ንምርኣይ፣ ሓቂ ክንሪኦ ክንክእል ኣለና። ሓቂ እንዳተረኣየና ከሎ ኣብ ከምዚ እዞም ፈረንጂ ዝብሎ ዲናያል ዝበሃል ነገር ኣሎ እንዲ ዲናያል እዩ ዘሎ መብዛሕትኡ ህዝቢ። ኖ ኖ ኖ ኖ፣ ከምኡስ ኣይከውንን እዩ፣ ከምኡስ ክኸውን ኣይክእልን እዩ ኣብ ዝብል ኣብ ዲናያል እዩ ዘሎ እቲ ህዝቢ ስጋዕ ሕጂ። ብዙሕ ሰብ ኣብ ከምኡ እዩ ዘሎ። ክሰልጥ ኣይክእልን እዩ፣ ኖ ኖ፣ እዚ ክኸውን ኣይክእልን እዩ ዝበሃል ክኸውን ኣሎ እምበር ባይቶ ፈሪሱ ዋላ ሓንቲ ኢንፍራስትራክቸር ዘይብሉ ዓይነት መንግስቲ ኣሎ ኣብ መንግስቲ እንድሕር ተባሂሉ ማለት እዩ። ዋላ ሓንቲ ናይ መንግስቲ ቅርፂ ዘይብሉ ኣካይዳ እንድሕር ኸይድ ኣሎ ንዕኡ እንዳረኣና እንድሕር ክሕደት ኣለና ኣብ ዘይምእማን እንድሕር ኣለና ሓደጋ እዩ። ንዕኡ ክንኣምነሉ ክንክእል ኣለና መጀመርያ ከነድሕና እንድሕር ኮይና ነታ ሃገር። እቲ ዘየለ ነገር ከም ዘሎ ጌርና ክንሪኦ እንድሕር ደሊና እሱ ፀገም እዩ። ዓቢ ፀገም ኮይንና ዘሎ ድማ እሱ እዩ ማለት እዩ። ናይ መብዛሕትኡ ሰብ ዋላ እንዳፈለጠ ቅርፂ ናይ መንግስቲ ዝበሃል ቅርፂ ናይ ሃገር ዝበሃል ከም ዘየለ እንዳፈለጠ ከማን እቲ ሰብ ብጎቦ ዓይኑ ድዩ ትጥምቶ ዓይኑ ዓሚቱ ድዩ ወይ ድማ ንዘይምእማን ይፅዕር ኣሎ ማለት እዩ። ቀንዲ ሽግርካ ትፈትሕ እንድሕር ኮንካ እቲ ሽግር ክትኣምነሉ ክትክእል ኣለካ ማለት እዩ። ደሓር ናብ መፍትሒ ትኸይድ። ሽግርና ክንኣምነሉ ክንክእል ኣለና፣ ዓይንና ቁሕ ኣቢልና ክንሪኦ ክንክእል ኣለና እየ ዝብል ኣነ ማለት እዩ። የቐንየለይ፣ ክብረት ይሃበለይ ኣቶ ስብሓት። የቐንየለይ ሓረጉ። ተስፋ ገብር ኣብ ቀረባ እዋን ሰላም ክንርኢ፣ እቲ ህዝብና እውን ኩሉ እቲ ሰራዊት እውን ኣብ ዘይደልዮ ስቕ ኢሉ ኣብ ዘየድሊ ኣብ ዘየርብሕ ኩናት ኣትዩ ካብ ዝጥበስ ካሊእ ዓይነት መፍትሒ ከናዲ ተስፋ ገብር ማለት እዩ። ተስፋ ካብቲ ውሽጢ ዘሎ ሃገር ህዝብን መንእሰይን ስለ ዝኾነ ሕጂ እውን እቲ መንእሰይ ዓይኑ ከፊቱ ኣካይድኡ ክርኢ እላቦ ማለት እዩ። የቐንየለይ። ደጊመ የመስግነካ ኣቶ ስብሓት ገብረስላሴ ካብ ዋሽንግተን ዲሲ። ክብረት ይሃበለይ። ክብረት ይሃበለይ። Thank you። ባይ። እዚ ድምፂ ራድዮ ኤረና እዩ። የቐንየለይ ኣቶ ካማል። እሞ ናትካ ርእይቶ ኣብዛ ሕቶ እዚኣ እንታይ እያ? ኣነ መቸም ከም ኤርትራዊ ዜጋ ዳሕራይ ኣብቲ ጉዳይ እውን ብቐረባ ክከታተሎ ዝጸናሕኩን ከም ድሕረ ባይታ እውን ኣብቲ ፖለቲካል ሳይንስ ከም ዝጸናሕኩን ሰብ ማለት እዩ። እዚ ጉዳይ እዚ እስኻ እንድሕር ኣብ ስልጣን ኣለኻ ካልእ መልክዕ ጌርካ ክትትርጉሞ፣ እስኻ ኣብ ስልጣን እንድሕር ዘለኻ ግን ብኻልእ ከምዚ ክጥዕመካ ብኢድካ ከውዕየካ ከኣ ብማንካ ገለ ዝበሃል ነገራት ኣካይዳ ካብ ክውንነት ወጻኢ እዩ። ስለዚ ኣነ ብትኽክል በቲ ሳይንስ እየ በቲ ሎጂክ እየ ክመዝኖ ዝፍትን ማለት እዩ። ስለዚ ኤርትራ ሓንሳእን ንሓዋሩን ልኡላዊት ሃገር እያ። እዚ ብቅልፅምና ጥራሕ ዘይኮነ ስኒ እንኮላይ ብድምፂ ህዝብና እውን ዘረጋገፅናዮ፣ ዓለም ሙሉእ ዝመስከረቶን ኣብ UN እውን ግቡእ ቦታኣ መበል 183 ቦታ ወንበራ ተዋሃባ ሓንቲ ሃገር ስቴት እያ ማለት እዩ። እዚ ኢሳያስ ብወለንትኡ ወይ ብናቱ ባህጊ ወይ ብናቱ ጥሙሑ ክቕይሮ ዝኽእል ወይ ካልኦት ስለ ዝሓለዩልና ክረጋገፅ ዝኽእል ነገር ዝበሃል ነገራት ኣነ ኣብ ዝእቶ ዝብሎ ሓቂ እውን ኣይኮነን ማለት እዩ። ስለዚ እዚ ምናልባት ማለት ነቲ ናይ ፖለቲካል ናሬሽን ዝበሃል እቲ ዝጥዕመካ ነቲ ናትካ ፕሮፓጋንዳ ትገብሮ ነገራት እንድሕር ኮይኑ ካልእ ሕቶ እዩ። ካብዚ ሓሊፉ ተሪፉ ግን ኦፍ ኮርስ ኢሳያስ ጸላኢ ናይ ኤርትራ እዩ። ኢሳያስ ንኤርትራ ብኩሉ ብኢንፍራስትራክቸር ድዩ፣ ብማሕበራዊ ድዩ፣ ብቁጠባ ድዩ፣ ወተሃደራዊ ኩሉ ንኤርትራ ከዳኸማ ጸኒሑ እዩ። እንታይ እዩ ድሌቱ፣ እንታይ ጥሙሑ ኣብ ቦትኡ ኮይኑ ማለት እዩ። ኤርትራ ግን ናይ ኢሳያስ ኣቕሓ ወይ ኣብ ጅቡኡ ገይርዋ ወይ ማንም ገብራ ኣይክእልን እዩ፣ ዝገብራ ኣይክእልን። ስለዚ ናይ ኤርትራ ጉዳይ ብኤርትራውያን ተዋሒሱ ማለት እዩ። ትማልን ሎምን ጽባሕን ማለት እዩ። ሕጂ እውን ብኣና ጥራሕ ምዝራገጽ ዝፈልጥ ማለት እዩ። ስለዚ እዚ ምውጋን ኢሉ ኣታውነት ኣብዚ ኩናት ሕድሕድ ኣብ ናይ ኢትዮጵያ ተወሊዑ ዘሎ ዝገብሮ ዘሎ ብመሰረቱ ኣነ ይቃወሞ እየ፣ ኣንጻሩ የጥቕዙ ማለት እዩ። ኣብኡ ኢድና ተዘየተና ሓይሽ። እዚ ጉዳይ እዚ ንኢትዮጵያውያን ምልከት ናይ ልኡላውነት ጉዳይ እዩ። ኣብ ውሽጦም ተፈትሖ፣ ብሰላም ተፈትሖ ከዓ ንጽዕር፣ ንሰላም ንጽውዕ ማለት እዩ። ካብኡ ሓሊፍና ግን ናህና እጀታ ኣብዚ ጉዳይ እዚ ኣይረኣየንን እዩ። ኢድና ሰሓብና ተውፃና ሓይሽ በሃላ እየ። ስለዚ ነቲ ውፁእ ህዝቢ፣ ህዝቢ ትግራይ ይኹን ህዝቢ ኢትዮጵያ ብሓፈሻ ማለት እዩ፣ ሰላም ኣውርደሉ ማለት እዚ ዞባ እዚ ከምቲ ዓንቶይ ዘዕለልናዮ ማለት እዩ፣ ኩናት ዝፃወር ኣይኮነን። ንዘበናት ኣብ ኩናት ጸኒሑ ንድቅን ብጥሜትን ብዓፀቦን ክሳቐ ጸንሕ ህዝቢ ሕጂ ሰላም ጉዳይካ ብፍልይካ ኣብ ዙርያ ጠረጴዛ ትፈትሓሉ ደኣ እምበሪ ብረት ምምንዛዕን ብደብዳባትን ብኣየርን ብኦል ኣውት ኩሉ ዘጠቃለለ ኩናት ዝካየድ ዘሎ ነው። ብጣዕሚ ዘሕፍር እዩ፣ ዘሕንኽ እዩ። እዘን ትማሊ ያ፣ ከጠቃለለኪ ሓረጉ ሓብቲ 91 93 እዚ ሓዋርያ ሰላም ኣብ ዞባ ዝበሃሉ ነበሩ መሪሕናት ኣብ ከምዚ ዓይነት ህልኽን ክርክርን ኣትዮም ክሳብ ገብሩና ኣይከኣልን እዩ። ስለዚ ኤርትራ ኣብ ከምዚ ነገራት ኣላ ነይራ ኩሉ እያ ኸ ኣብ ዋጋ ዕዳጋ ዝኣትዩ። ኦኬ፣ የቐኒለይ ኣቶ ከማል ዓሊ። እታ ስግኣት ወታደራት ኢትዮጵያ ኣብ ኤርትራ ትብል ስግኣት የለን ዲኻ ትብል ዘለኻ? ኣየስግኡናን እዮም? መን ከውፅኦም? ኢሳያስ ተፈትዩሎም ካብ ኤርትራ? እሳ እንድያ እታ ጌጋ ዘላ። ሓደ፣ ብመሰረቱ ንድሕሪት ምልስ ኢልና ክንሪኦ ማለት እዩ። ኣብ መንጎ እቲ ኢህኣደግ ዝበሃል ወይ EPRDF ናይ ገዛኢ ሓይሊ ናይ ኢትዮጵያ ዝነበረን ኣብ መንጎ እቲ ህግደፍ ዝነበረ ማለት እዩ፣ ናይ ወተሃደራውን ጸጥታን ካልእ ካልእ ዝምድናታት ነይሩ እዩ። ንኣብነት ኣብዚ ናይ ኤርትራን ናይ ዘቑር ሓንሽ ምስ የመን ተገበረ ምፍሕፋሓት ምስ ሰሓባትን ሰራዊት ናይ ኢትዮጵያ ተቐላቒሎም ነይሮም፣ መጺኦም ነይሮም ኣብ ናይ ሚሳይላት ገለገለ ነገራት መጺኦም ነይሮም ኣብ ዓሰብ ማለት እዩ። ስለዚ ፓክት ስምዓት ነይሩ ማለት እዩ። ኣብ ስምዓት ከዓ ዞባዊ ስምዓት ትገብር እኳ ኢኻ፣ ሪጂናል ፓክት ትገብር እኳ ኢኻ። እንታይ ሓድሽ ነገር ኣሎ እሞ ምስ ኢትዮጵያ ክትገብር ትኽእል እያ ኢትዮጵያ። ኣብ ዝተፈላለዩ ነገራት ኤርትራ ዘዋፅኦ ዝሓሰበቶ ነገራት ኣብ ሓይሊ ባሕሪ ድዩ፣ ሓይሊ ምድሪ ድዩ፣ ኣብ ካልእ ካልእ ነገራት ክትገብር ትኽእል እያ። ስለዚ ንኤርትራ ልኡላውን ነገራት ይግደፍ እዚ ነገራት ማለት እዩ። እዚ ስርዓት እዚ ዝገብሮ ዘሎ ነገራት ደጊፈ እየ ከምኡ ዛረብ ዘለኹ ማለት እዩ። ግን ኤርትራ ከም ሓንቲ ልኡላዊት ሃገር ክትረኣይ ኣለዋ። ትገብሮ ስምዓት፣ ትገብሮ ምስ ረብሓ ተመርኮሰ ደኣ እምበር ኣብ ፖለቲካ እኮ ፅግዕ ዝበሃል ነገራት እኮ ኣለዎ። ንረብሓ ኢኻ ክትከድ። ሓባራዊ እንታይ ዝበሃል፣ ሕውነት ዝበሃል ነገራት የለን። ምስ ረብሓ እዩ። ሓባራዊ ረብሓ ደኣ እምበር ሓባራዊ ዝምድና ዝበሃል ነገራት ኣብ ፖለቲካ ሰሪሑ ይፈልጥ። እንታይ ክሰርሕ እዩ ድሕሪ ሕጂ ማለት እዩ። ስለዚ በዚ ጉዳይ ዝድሕር ኮይኑ፣ ኮርስ ሓደ እቲ ኣብቲ ናይ ሰሜን፣ በዚ ናይ ሕጂ ክንትንትኖ ተኾይና ማለት እዩ፣ እቲ ኣብ ናይ ሰሜን ግንባር ዝዓበየ እዚ መበል 45% ናይ ሓይልታት ናይ ምክልኻል ናይ ኢትዮጵያ ዝበር ማለት እዩ። ባዕሉ እቲ ህወሓት ሕጂ ኣብ ምክልኻል ኣዝዩ ዘሎ ማለት ባዕሉ ዘቋቋሞ ዘትከሎን ማዕረ ኣብ ዝተፈላለዩ ሃገራት፣ ኣብ በዓል ላይቤርያ፣ በዓል ጁባ፣ በዓል ሩዋንዳ ካልእ ዓጋዝ ሰላም ሰራዊት ኮይኑ ዝኸይድ ነበረ። ከም ሓደ ወራሪ ሓይሊ ኣነ ከቀምጦ ኣይክእልን ማለት እዩ። ዘመናዊ ሓይሊ እዩ፣ ኢትዮጵያዊ ሓይሊ እዩ። ስለዚ እዚ ጉዳይ እዚ ዝተፈላለዩ ፐርሰንት ከረኣና ዝሓሸ ማለት እዩ። ስለዚ እዞም ሰባት እዚኣቶም ጉዳዮም ብጠረጴዛ ተፈትሖ ደኣ እምበረ ብሓይልን ብዓመፃን ሰባት እዮም ሕጂ እውን ኣብ እቲ ዝቕለቡ ዞማ። ስለዚ ነዚኣቶም ምስ ዘፍእዎም ካብዚኣቶም ተደፊኦም ናብ ኤርትራ ዝኣተዉ ኣለዉ። ኤርትራ ክትማርኾም ድዩ ነይርዋ? እንታይ ኮይና እሞ ክትማርኾም? በየናይ ስምዕ፣ በየናይ ውዕላት? ውዕላት ኣይነበረን እኮ ኤርትራ። ተግባር ውዕላት ንሕና እኮ ንብል ነርና እኮ፣ ኣብ 2018 እዚ ምስ ኣብ ዝግበር ዘሎ ስምዓት ሕጋዊ ኣይኮነን። ሕጋውነት ይልበስ ንብል ነርና ማለት እዩ። ኣብ ናሃይ ማለት ኣይ ሰላም እዩ ተባሂሉ፣ ማዕረ ከም ኤርትራ ሰላም የለን ተባሂሉ፣ ኢቭን ተጋሩ ከይተረፉ እዮም ንተጋሩ ዘዳኽሩ ኣብ ሕጽኖት ነይሩ ማለት እዩ። ስለዚ ሕጂ መምሳሃርምካ ኣውያት ኣይኮነን። ኮርስ ኢሳያስ ጽሉል እዩ፣ ዘይገብሮ ነገራት ኣሎ ክትብል ኣይትኽእልን ኢኻ ማለት እዩ። ይኹን ደኣ እምበር ኤርትራ ኩላ መዓልቲ ረብሓኣ ማእከል ገይራ ክትቃወም ዘለዋ። ንሕና ንኹን እቲ ኣብቲ ሃገር ዘሎ ዘመሓድር ዘሎ ስርዓት እውን እዚ ነገር እዚ ፖሊሲ ዓለም ሙሉ ብኸምኡ እያ ትምራሕ እያ። ስለዚ ተጋሩ እውን እዚ እዮም እዚ እዩ ዘገድሶም። ተበጊሶም ማለት እዩ። ስለዚ ንዓና ክጥዕመና ወይ ገለ ኢሎም ዝገብሩ መስዋእቲ የለን። ተጋሩ ንትግራይ እዮም፣ ኢትዮጵያ እውን ኢትዮጵያ እዮም ማለት እዩ። ንሕና ኤርትራውያን ንረብሓ ናይ ኤርትራ ኢና ክንገብር ዘለና በሃላይ እየ። ስለዚ ከምኣ እያ ትኸይድ ዘላ እታ ነገራት። ስግኣት ዝበሃል ነገራት ሓንቲ ገብሩ ይኩን ክኣትዉ ይኽእሉ እዮም። ስምዓት ክህሉ ይኽእል እዩ። ንሕና ኣብ ስምዓት ዕቃበ ኣለና። ምክንያቱ ግልፂ ኣይኮነን፣ ትራንስፓረንሲ የለን፣ ተሓታትነት ወይ ግሉፅነት ስለ ዘየለ ኤርትራ ንገዛእ ርእሳ ኣብዚ እዋን እዚ ብቅዋም ዝመሓደር ሃገር ኣይኮነትን። ፓርላማ የብልናን፣ ካቢነ ሚኒስተራት ፋንክሽናል ዝኾኑ ነገራት የለን። እዚ ኩሉ ዕቅባት ስለ ዘለና እንታይ ይካየድ ኣሎ እውን እዚ ኢልና ክንዛረብ ኣይንኽእልን ማለት እዩ። ይኹን ደኣ እምበር ሓንቲ ነገር ክትርሳዕ ዘይብላ ኤርትራ ልኡላዊት ሃገር እያ። ምስ ዘድልያ ሃገር ናይ ምስ ስዑድያ ድዩ ምስ ኢማራት ከምዚ ናይ ዓሰብ ሕጂ ሓድሽ ተፈጢሩ። እዚ እኮ ክካየድ ዝጸንሐ ነገራት እኮ እዩ። ምስ ሱዳን ድዩ ምስ ዝተፈላለዩ ነገራት ክገብር ምስ ዞባዊ ይኹን ምስ ዓለም ለኻዊ ፓክት ክትኣቱ ክለ ማለት እዩ። ኢራን ክትህረም ከላ ኢትዮጵያ ዋላ መን ኢኻ ትብሎ EPLF ንገዛእ ርእሱ ኣብ ሜዳ ኮይሎ ምስ መን ወጊኑ? ምስ ናይ ምዕራባውያን ሓይሊ ወጊኑ ማለት እዩ። ስለዚ ኣብ ከምዚ ነገራት ከኣሲ ኦፍ ኮርስ ኢድካ እቱ ይነበሮን ጌጋ እዩ። ኣብ ውሽጦም ክፍታሕ ነይሩ ማለት እዩ። ሰራዊትና ኣቲ ዝበሃል ነገራት ኣሎ። ኣነ ገዛ ዘይተረዳእኒ ማለት እዩ። ሳብስታንሽየት ዝኾነ ጭብጢ ግን ኣበይ ኣሎ? እዚኣ ሕጂ ጭብጢ የብልናን ማለት እዩ። ስለዚ ብቤላ ቤለ ማለት ኣብቲ ባይታ እውን ሮይተርስ እዚኦም ካልኦት ካልኦት ተኸልኪልና እዮም ዝብሉ ማለት ብራያ መፅዩ። ዋይ ኢትዮጵያ ስታይ ሓደ ሰራዊት ስለ ዘብላ ሰራዊት ኤርትራ ብራያ ዝቕልቀል ዘሎ ኣላማታት። ስለዚ እዚኣ ኣነ ኣይገዝኣን እየ። ምናልባት በቲ ናይ ሰሜን ግን ብዛዕባ ናይ ሑመራ ወገን ወይ ብናይ ሰቲት ወገን ወይ ብናይ ዓሰብ ብናይ ቡሬ ወገን ብካልእ ብናይ ባድመ እውን ገዛ በቲ ኣከራኻሪ ናይ ቦታታት ተቐላቒሉ ድሕር ኮይኑ ምናልባት ክኸውን ይኽእል እዩ። ምናልባት ስጋብ ሕጂ እቲ ቦታታት እውን ተጎቢጡ ሕጂ ተታሒዙ ስለ ዝጸንሐ ንክትመልሶ ባሕተርተር ክበሃል ከኣል እዩ ማለት እዩ። ስለዚ ብረብሓ ኤርትራ እዩ ዝረኣይ ዘሎ ነገራት ብኡ ንሪኦ ኣለና ማለት እዩ። ስለዚ ካብኡ ወፂኡ ሓሊፉ ግን ስጋብ ውሽጢ ንትግራይ ካልእ ካልእ መደበራት ሓይሊ ኣየር ናይ ኢትዮጵያ እውን ካብ ባፅዕን ኣስመራን ትጥቀመሉ ካብኡ ማራት ኣሎ ዝበሃል ነገራት ኣሎ። ግን ኣበይ ኣሎ እቲ መርትዖ? ስለዚ ይበሃል ኣሊጌሽን እዩ ይበሃል ኣሎ ኢላ እምበሪ ጭብጢ የብልና። ስለዚ ጭብጢ ምስ ሃለውና ክንኩንን ኢና ኣንፃሩ ጠጠው ክንብል ኢና ማለት እዩ። ብመሰረቱ ግን ጉዳይ ኢትዮጵያ ብኢትዮጵያውያን ፍታሕ፣ ጉዳይ ኤርትራ ከዓ ንኤርትራ ፍታሕ ማለት እዩ። ኤርትራ ከመይ ገይራ ምስ ካልኦት ዝምድና ትገብር፣ ምስ ህወሓት ድዩ፣ ምስ ሕጂ ገዛ ዘሎ ናይቲ ብልጽግና ፓርቲ ድዩ፣ ምስ ካልኦት ሱዳን ድዩ ካልኦት ትገብር፣ ግን ንኤርትራ ጥራሕ ምምከት። ኣብዚ ዳርጋ ምእታው እውን ምውርዛይ ኣየድልን ማለት እዩ። ሕራይ ኣቶ ከማል የቐንየለይ። እሞ ንህዝቢ ኤርትራ ትገብሮ ጻውዒት መወዳእታ ናይ ሓንቲ ደቂቕ ዕድል ክበካ። ህዝቢ ኤርትራ ኣብዚ እዋን እዚ እንጀራ፣ ሰላም፣ ደቁ ክሓቁፍ እዩ ዝደሊ። ደቁ ክግብር ናብ ሓዊ ዝደሊ ህዝቢ ኣይኮነን። ስለዚ ንህዝቢ ኤርትራ ልቢ ዕብየ ዝብሎ ማለት እዩ። ምናልባት እቲ ስርዓት ዘይገብሮ ገበን የለን። ኣብ ዝተፈላለየ ግን ገበናት ኣብ ካልእ ክደፋፍኦ እዩ ነቲ ህዝቢ ማለት እዩ። ምክንያቱ ኢሳያስ ዘገድሶ ዕምሪ ስልጣኑ ከመይ ገይሩ የንውሕ እዩ። ኢሳያስ ኣብ ጽልእን ኩናት ጥራሕ ክነብር ዝኽእል ሓይሊ እዩ ማለት እዩ። ስለዚ ካብዚ ልቢ ዕቢኻ ሃገርካን ህዝብኻን ደቅኻን ትሓቁፈሉ እዋን ርሑቕ ኣይኮነን እሞ ነዚ ብዓቕልን ብትዕግስትን ብጸሎትን ክትሓልፎ ፈትን። ጽንዓት ንህዝቢ ኤርትራ፣ ንኹሉ ነቲ ኣብዚ ወጽዓ ኣብ ከበባን ካልእ ካልእ ነገር ኣትዩ ዘሎ ህዝቢ እውን መስተርሆት ይምነየሉ ማለት እዩ። ከም ሓደ ዜጋ ንሰላም ደላይ ናይ ዞባ እዚ ማለት እዩ። ስለዚ እቲ ሰላም ንኹሉ እኹል እዩ። ሓረጉ ሓፍተይ፣ ሰላም እዚ ንኤርትራ ንትግራይ ዓሰብ ድዩ ባጽዕ ዝበሃል ዘሎ እውን ንኹላህና ምጠቐመና፣ ንኹላህና ማእኸለና ነይሩ ማለት። ስለዚ እዚ ነገራት እዚ ኣብ ዙርያ ጠረጴዛ ክፍታሕ እዩ መጨረ ዘይሩ ዘይሩ። ስለዚ በጃኹም ህይወት ደቅና ዕሸላት ኣይ ንሕጂ እውን ንሓዊ ከም እንታይ ይበሃል መጎዶ ሓዊ ኣይንግበሮም። በጃኹም ደቅና ንሓዝ፣ በጃኹም ንሰላም ንጸውዕ። መራሕቲ ሃይማኖት ናይ ካቶሊክ ኣዝዩ ዝነኣድ መግለጺ ውፅኦም ኣለዉ። ካልኦት መራሕቲ ሃይማኖት ንሰላም ክጽውዑ ነዚ ነገራት ቅዱስ ነገራት እውን ክስዕብዎ በዚ ኣጋጣሚ እዚ ይጽውዕ ማለት እዩ። የቐንየለይ ሓረጉ ሓፍተይ። የቐንየለይ ኣቶ ከማል ዓሊ ካብ ኮሎራዶ ሕቡራት መንግስታት ኣሜሪካ ደንቨር። ክብረት ይሃበለይ። ኣነ እውን ኣዝየ የመስግን ሓረጉ ሓፍተይ። ብሩኽ መዓልቲ። ክቡራት ሰማዕቲ ሬድዮ ኤረና፣ ሕጂ ድማ ካብ ሕቡራት መንግስታት ኣሜሪካ ምሳይ ኣብ መስመር ቴሌፎን ደላ ወይዘሮ ሙሉ ነጋሲ እያ። ወይዘሮ ሙሉ የቐንየለይ። ኣብዛ ኣልዒልናያ ዘለና ሕቶ እንታይ እዩ ርእይቶኺ? የቐንየለይ ነዚ ዕድመ እዚ ዘቕረብክለይ ሓረጉ። ብሓፈሽኻ ሬድዮ ኤረና ኣገዳሲን መሰረታዊ ሕቶን እዩ። ኣብ ምስላናስ እንታይ ኣሎ? ንርስትስ እንኮላይ ይዋግኣላ ኣንስቲ ዝብል ምስላታት ኣለና። ስለዚ ኣብዚ መሰረታዊ ፈታኒ ሕቶ ጉዳይ ሃገር ኣብ ሓደጋ ኣብ ዝሃለወትሉ እዋን ኣብ ትሕቲ ወረርቲ ሓይልታት ኢትዮጵያ ኣፅዋሮም ፅዒኖም ኣብ ኤርትራ ኣትዮምሉ ዘለዉ እዋን ነዚ ቃል መሕትት እዚ ክትገብርለይ ምኽኣልኪ ብጣዕሚ ደጊመ የመስግን። ንዓኺ ይኹን ንመሳርሕትኺ። እንታይ እዩ እዚ ጉዳይ እዚ ንዓና? መሰረቱ ንሕና ጉዳይን ውራይን ኣለና። ውራይና ከዓ ንህዝቢ ኤርትራ ዘፅነተ ና ጉጅለ ኢሳያስን ሰዓብቱን ናብዚ ሓደጋ እዚ፣ ናብ ጥፍኣት፣ ናብ ብርሰት፣ ሃገርና ክትበርስ፣ ህዝብና ክበሳበስ፣ መንእሰያትና ኣብ ባሕሪ ክጥሕሉ፣ ኤርትራ ሃገርና ዓዲ ቤት ማእሰርቲ ክትከውን፣ መፃወትን መዋረዝትን መዋረዘይን ናይ በዓል ኣባ ታምራት ነገራ ክንከውን፣ ኣስናንና እንዳመወፅና ንኤርትራ ክንኣትዋ ኢና። ውግእ ኣየድልየናን እዩ። ሎሚ ኣብ ኤርትራ በትሪ ዝሓዘ ፖሊስ ደኣ እምበር ብረት ዝሓዘ ፖሊስ ኣየድልይን እዩ ኢሉ ንኤርትራዊ ልኡላውነትና ብጀጋኑ መስዋእትነትና ዝመፀት ሃገር ኣብ ዋጋ ዕዳጋ ኣብ ዝኣተወትሉ እዋን ኢሳያስ ካብ ሰሜን እዚ ዝመፀ ሰራዊት ኣፅዋሩ ፅዒኑ ናብ ኤርትራ ኣትዩ ኣሎ። ልኡላውነት ኤርትራ ተደፊሩ ብመንገዲ ኢሳያስ ኣቢሉ ዳግመ ኤርትራ ናብ ወረራ የእትይዋ ኣሎ። ስለዚ ከም ኤርትራውያን ብቐዳምነት ሓንትን እንኮን ምርጫና ኣብ ዓለም ዘለና ኤርትራውያን ኣብ ኤርትራ ኣትዩ ዘሎ ገዛኢ ሓይሊ ኣፅዋሩ ፅዒኑ ኣትዩ ዘሎ ናብ ኤርትራ ኣብ ጉዳይ ናይ ኢትዮጵያ ውግእ ኢዱ ከሳውር ኢሳያስን ኣብይ ብብልፅግና ዝምራሕ ሓይልን ዘሳወርዎ ውግእ ምስ ጎረባብቲ ኢትዮጵያ ንዓና እዚ ምስ ጎረባብትና ተጋሩ ንዓና ኣየድልየናን እዩ። ውሽጣዊ ጉዳያት ናይ ኢትዮጵያ እዩ። እቶም ብሰላማዊ መንገዲ ይፍትሑ። ንሕና ከም ኤርትራ ክንገብሮ ዘለና ቀዳማይን ሓንትን እኮን ምርጫና ሰራዊት ኤርትራ ነዚ ኣብ ኤርትራ ኣትዩ ዘሎ ወራሪ ሓይሊ ኣፅዋሩ ፅዒኑ ኤርትራ ዓዲ ውግእን ጥፍኣትን ብርሰትን ክገብራ ዘሎ ደልዩ ዘሎ ሓይሊ ብዘይ ቅድመ ኩነት ካብ ኤርትራ ክወፅእ ኣብ ሙሉእ ዓለም እንርከብ ኤርትራውያን ደጊምና ፃውዒትና ክንቀርብ ኣለኹ። ዓበይቲ ሰላማዊ ሰልፍታት ክንገብር ኣለና። ንዓለም ክነፍልጥ ኣለና። ወራሪ ሓይሊ ብኤርትራ ኣትዩ ኣሎ። ኤርትራ ዓውዲ ውግእን ኩናትን ገይርዋ እዩ። ትማሊ ህፃውንቲ ቆልዑትና መዓንጥኦም ዘይቆፀሩ ኣብ ውግእ የእትይዎም ኣሎ። ብድሕሪት ናይቶም ኣምሓራ ንዓሰብና ገና ክጎብጡ ዝንቀሳቐሱ ዘለዉ ሓይልታት ወግሐ ፀብሐ ወተሃደራት እናእተወ ሓደስቲ ኣፅዋር መሳርያታት እናእተወ ካብ ሰሜን እዚ ሒዙ ዝመፀ ኣፅዋር ጥራሕ ከይኣክል ንኤርትራዊ ኣብ ዓውዲ ውግእ ምስ ኣሕዋቱ ዝኾነ ህዝቢ ትግራይ የእትይዎ ኣሎ። ስለዚ ኤርትራዊ ሎሚ ተለዓል፣ ኣብዚ ውግእ እዚ ኣይንእቶ ንሕና። እንታይ እዩ እቲ ዝረኣየኪ ዘሎ ስግኣት ወይዘሮ ሙሉ? እዚ ኣትዩ ዘሎ ወታደራት ንኣብነት ሲ ምስ ግጭት ኣብ ትግራይ ዘጋጠመ እዩ። ተዋጊኡ ክኸይድ ኣብቲ ዝነበሮ ክምለስ እዩ ዝብል ተስፋ ይብልክን? ፈፂሙ። ፈርስት ኦፍ ኦል ብቐዳምነት ሓደ ካሊእ ናይ ሃገር ካሊእ ሃገር ብረት ዝሓዘ ሓይሊ ንሓንቲ ሃገር ተደኣ ኣትዩ ወረራ እዩ። እቲ ኣብ ሱዳን ካብ ሕሞራ ተሳዒሩ ዝኣተወ ሰራዊት ህዝቢ ሱዳን እንታይ ኢልዎ? መንግስቲ ሱዳን እንታይ ኢልዎ? ብረትኩም ኣውሪድኩም ከም ሰላማዊ ህዝቢ ክትነብሩ ትኽእሉ ኢኹም እዩ ዝበለ። ስለዚ እዚ ኮነ ኢልካ ተፃዊዱ ዝኣተወ ኤርትራ መናሃርያ ናይ ውግእ ንምግባር ኤርትራ ዳግመ ናብ ኢትዮጵያ ንምምላስ ዝግበር ዘሎ ፈተነ ደኣ እምበረይ እዚ ንዓና ብቐዳምነት ንዓና ዝምልከት ጉዳይ ኣይኮነን። ኣብ ውሽጣዊ ጉዳያት ኢድና ክነእቱ የብልናን። እዚ ናይ ኣጋጣሚ ጉዳይ ኣይኮነን። እዚ ናይ ሰሜን እዚ ናብ ኤርትራ ኣትዩ ዘሎ ናይ ኣጋጣሚ ጉዳይ ኣይኮነን። ኮነ ኢልካ ዝተመደበ ነገር 2 ዓመት ክሰርሓሉ ዝፀንሐ ነገር እዩ። ኣቐዲሙ ኢሳያስ እንታይ ኢልና እዩ? ንስኻ ምርሓኒ፣ እዚ ናይ ኣጋጣሚ ዝብሎ ዘለኹ ጉዳይ ዘይኮነስ ናይ ልበይ ኢልዎ። ሎሚ ክልተ ህዝቢ ኢና ዝብል እንተ ደኣ ሃልዩ ዓሻ እዩ። ሓደ ህዝቢ ኢና ኢሉ። ናይ ጉዳይ ዓሰብን ባፅዕን ንሕና ኮፍ ኢልና ናይ ኤርትራውያን ኮፍ ኢልና ከለና ኣብይ ናይ ወፃኢ ጉዳይ ልኡኽ ናይ ኢትዮጵያ እዩ ኢሉ ብጉዳይና ወሲኑ። ስለዚ እዚ ጉዳይ እዚ ናይ ኣጋጣሚ ኣይኮነን። ሰሜን እዚ ናብ ኤርትራ ኣትዩ እቲ 2 ዓመት ክስርሓሉ ዝፀንሐ ነገር እሱ ማለት ኣብይ ማለት ነው፣ ኣብይ ማለት እሱ ማለት ነው። ይሄ ማለት ደግሞ ዓሰብ እንከፋፈላለን ክብልዎ ዝፀንሑ ውዲታት ቅድሚ 2 ወርሒ ከዓ ንመራሕቲ ካብ ኮሎኔላት ንላዕሊ ወተሃደራት ናይ ሰራዊት ናይ ኤርትራ ኣኪቡ ሎሚ ንሕና እዚ ጉዳይ እዚ ንበይንና ፈቲናዮ ኣይኮነልናን እዩ። ሕጂ ኢኮኖሚያዊ ምዕብልና ከነረጋግፅ ኣይከልና፣ ሓድነት ምስ ኢትዮጵያ እዩ ዘዋፀና። ካልኣይ ቀይሕ ባሕሪ ከዓ ንበይንና ክንቆፃፀሮ ይንኽእልና። ስለዚ ኢትዮጵያ ይጠቐሙ ኢሉ። እዛ ሓበሬታ እዚኣ ጭብጥቲ ድያ ሙሉ? ክትደጋገም ሰምዓያ ኣብዚ ማሕበራዊ መራኸቢታት። እወ፣ ጉዳይ ናይ ኢትዮጵያ ናይ በይኖም ጉዳይ ኣይኮነን። እዩ ኢድናን እግረን ኣጣሚርና ኣንሪኦና። እቲ ሓንቲ ምርጫ ዘለዎ ኤርትራዊ ከፅብቶ እንተ ደኣ ኮይኑ ምስ ትምክሕቲ ሓይልታት ናይ ኢትዮጵያ ናይ ወረርቲ ሓይልታት ገና ናይ ዓሰብ ባህግታቶም ዘይበሉ የሎም። ቅድሚ 2 ወርሒ እኮ ሃብትታት ኤርትራ ሃብትታት ኢትዮጵያ ካርታ ኤርትራ ስኢሉ ኣብይ ባዕሉ ቀይሕ ባሕሪ ዓሳታት ናይ ኤርትራ ናይ ባሕሪ ናይ ኢትዮጵያ ኢሉ ኮሪኡና እዩ። ካብ ንዕቀት ንዕቀቱ ከማንሲ ኣግሂዱ ናብ ኣፍና ይብለና ኣሎ። ኤርትራዊ ኣይትጋገ፣ መሬትካ ብመስዋእትነትካ ዘምፀኻያ ሃገር ኣብ ዋጋ ዕዳጋ እትዋ ዘይኮነሲ ሸይጥዋ እዩ። ተለዓሎም ከምቲ ቅድሚ ሕጂ ንገዛእቲ ሓይልታት የሕፊርካ ርእሶም ኣድኒኖም ዝመለስካዮም ሕጂ እውን ሰራዊት ኤርትራ ዳግመ ታሪክ ስራሕ መቃብር ስውኣትካ ከይረግመካ። ኢሳያስ ናይ ብሓቂ ኹም መደብ ተልይዎስ ህዝቢ ኤርትራ ስቕ ኢሉ ክሪኦ እዩ ድብል ስግኣት ኣለኪ ድዩ? ሎሚ ይኹን ፅባሕ ኤርትራዊ ብጀካ ገለ ውሑዳት ዕሱባት ናይ ኢሳያስን ሰዓብቱን ዝኾኑ ኣካላት እንተዘይኮይኖም ኤርትራዊ ኢድን እግሩን ኣጣሚሩ ንጉዳይ ናፃነት ኤርትራ ከም ዘይርእዮ ይተኣማመን ፈረቓን። ከምኣ ምዃና ዘረጋግፀልካ እኮ ኢሳያስ ሕቶና ሕቶ ናይ ዶባት ኣይኮነን ምስ በለ ፈታው ሃገሩ ምዃኑ ዘረጋግፅ እኮ እቲ ተታሊሉ መሲልዎ ዶባትና ተወሪሩ ወዘተ ኢሉ ኣብ ጎኑ ገይርዎ ዝነበረ መሬተይ ተወሪሩ ኢሉ ክቡር መስዋእትነቱ ዝኸፈለ መንእሰይ ሸውዓተ ታንክታት ዘቃፀሉ ከይተረፈ እኮ የረሺንዎም ህግደፍ ተቃዊምኩም ኢሉ። እዚ መንእሰይ እዚ፣ እዚ ህዝቢ እዚ ሕቶ ናይ ዶባት ኣይኮነን ጉዳይና፣ ሎሚ ጉዳይና ጉዳይ ናይ ሰላምን ምርግጋእን ናይ ኢትዮጵያ እዩ ዘገድሰና ምስ በለ እኮ ማእለያ ዘይብሉ መንእሰይ ንነዊሕ ዓመታት ተዛሪብና ተቓሊስና ከነስምዖ ዘይከኣልና ነዛ ሓንቲ ቃል ናይ ኢሳያስ ዝተዛረባ ጠንጢንዎ ናብ ደንበ ፍትሒ ተሰሊፉ። ብረቶም ጽዒኖም ንመንእሰይ ኤርትራ ብድሕሪት ኮይኖም እናጎስጎሱ ማእለያ ዘይብሉ ሰራዊት ናብ ኤርትራ እናወረደ ጥራሕ ዘይኮነሲ ትማሊ ደም ደቀን ዘፍሰሱ፣ ዓድና ዘባደሙ፣ ትቕደም ኢትዮጵያ እናበሉ፣ ህዝቢ ኤርትራ ይውደም ኢትዮጵያ ትቕደም እናበለ ደርጊ፣ ሃይለ ስላሴ ህዝቢ ኤርትራ መሬቱ ደኣ እምበር ህዝቡ ኣየድልየናን እዩ፣ መሬቱ እዩ ዘድልየና፣ ዓሳ ከተጥፍእ ባሕሪ ኣንጽፍ እናበለ ኣብ ኡና ይኹን ኣብ መላእ ኤርትራ ዝደምሰሶ ሰራዊት ሎሚ ብረቱ ጽዒኑ ንኤርትራ ክገዝእ መጺኡ ኣሎ። ናይዞም ክገዝኡና ዝመጹ ኣካላት ተገዲዱ ህዝቢ ኤርትራ ኣብ ውግእ ኣብ መንጎ ክልቲኡ ጎረቤት ኣብ መንጎ ኢትዮጵያ ኤርትራን ዝኸይድ ዘሎ ውግእ ትምክሕቲ ኣምሓራ ዝኣተውዎ ናይ ወተሃደራት ኢትዮጵያ ቁስሊ ደም ክሓጽባ ኣዴታትና ይውዕላ ኣለዋ። ኮሮና ቫይረስ ኮይኑ ላዕሉ ጸቢብዎ ተሓሊኹሉ ኣብ ዝሃለወ እዋን ካብ ወጻኢ እንርከብ ስድራ ቤታት እንሰደሉ ዘለና ንስድራ ቤትና ክንብል እንሰዶ ዘለና ገንዘብ ካብዚ እዮም ኣገዲዶም ንሰራዊት ናይ ኢትዮጵያ ቀለባ ዝበሃል ዘጋግዙ። ቁስሊ ናይቶም ደም ደቀን ዝሰተዩ፣ ደም ደቀን ዘፍሰሱ፣ ዕሸል ዕድመ ደቀን ዘጽነቱ፣ ሃገርና ዘብደሙ ወረርቲ ሓይልታት ናይ ኢትዮጵያ ደምን ቁስልን ናታቶም ኣብ ውሽጣዊ ጉዳይ ኣትዩ ኢሳያስ ዘናወጾ ዘሳወሮ ውግእ ናይ ውጉኣት ወተሃደራት ኢትዮጵያ ደም ክሓጽቡ ኣዴታትና ውዕላ። ኣዴታትና ኣረገወቲ ኣዴታትና ካብታ ዘይብለን ድራር ዕለተን ኣገዲደን መግበን ይሕደጋ ኣለዋ። ካብዚ ንላዕሊ ኤርትራዊ ዝመጸካ ነገር የለን። ካብዚ ውርደት እዚ ንላዕሊ ዝመጸካ ውርደት የለን። ስለዚ እዋንካ እያ ሕጂ ተለዓል። ሓደን እንኮን ጸላኢና ዘብረሰና ኢሳያስን ኣፈወርቂ ሰዓብቱን እዮም ጸላእትና። ኣብ ጅቡቲ ምስ ጅቡቲ ኣባኢስና፣ ምስ የመን ኣባኢስና፣ ምስ ሱዳን ኣባኢስና፣ ምስዞም ጎረባብትና ተጋሩ እውን ኣብ ሕማቕ እዋንና ንህዝብና ሓንጎፋይ ኢሎም ዝተቐበሉ፣ ኣብ ዓዱ ምንባር ዝሰኣነ ህዝቢ ብሰንኪ እዚ ኣረሜናዊ ጉጅለ እዚ ሃጽ ኢሉ ዝወጸ ተቐበሉ ክሳብ 100,000 ዝኣክል ህዝቢ ዘዕቆበ ህዝቢ ብወሃብ ጻባ ኣይትኸልኦን ኢኻ ማይ ጨባ። ነዚኣቶም ክዋጋእ ንሕና ኣብዚ ውግእ እዚ ኤርትራዊ ዓገብ። ንፍትሓዊ ሕቶና ኣብ ዋጋ ዕዳጋ ዘየእተወ ህዝቢ እዩ። ከም ህዝቢ ይኹን ከም ወያነ ይኹን ኣብ ዋጋ ዕዳጋ ንፍትሓዊ ሕቶና ዘየእተወ ኣካል እዩ። ስለዚ ምስዞም መንባሆቕቲ ንባሕርና ገና ምንባሆቖም ዘይወድኡ ትምክሕተኛታት ሓይልታት ትማሊ ስዒርና ዘባረርናዮም፣ ርእሶም ኣድኒኖም ዝሰደድናዮም፣ ንኢሳያስ ሒዞም ንዓና ከጥፍኡ መጺኦም ምስ ጎረባብትና ህዝቢ ትግራይ ከባእሱና ዝጻሕተረ ውግእ ኤርትራዊ ዓገብ በል ጥራሕ ዘይኮነስ ደው ኢልካ ተቃውሞ፣ ዋኒን ገዛኻ ግበር፣ ዋኒን ገዛና ከኣኒ ነዚ ኣረሜናዊ ጉጅለ ኢሳያስ ሓንሳብን ንሓዋሩን ኣብ ቃልሲ ኣብ ገጽ ህዝቢ ኤርትራ ናይ ነበረ ነበረ ጌርና ኣብ ጓሓፍ ደሪብና ኤርትራ መቃብሩ እያ ክትከውን ዘለዋ። ትንሳኤ ኤርትራዊ ክረጋገጽ ተኾይኑ ሓንሳብን ንሓዋሩን እዚ ኣረሜናዊ ጉጅለ ኢሳያስ ክድምሰስ ኣለዎ። የቐንየለይ ወይዘሮ ሙሉ። ኣብ መወዳእታ ንሰራዊት ኤርትራ ኣለኒ መልእኽቲ ኢልክኒ ጸኒሕክሞ፣ እስከ ብኣ ጌርኪ ኣጠቓልልለይ። ሎሚ ምስ ጎረባብትና ምስ ዝገባ ጽቡቕና ህዝቢ ኣብ ክፉእና ሓንጎፋይ ኢሉ ንህዝብና ዝተቐበለ እንዋግኣሉ እዋን ዘይኮነ፣ ነቲ ክቡር መስዋእትነቱ ንስለ ፍትሓዊ ሕቶና መስዋእትነቱ ዝኸፈለ፣ ንሕና እውን ከምኡ ኣብ ትግራይ ኣብ ኢትዮጵያን ክቡር መስዋእትነትና ዝኸፈልና ብሰናይ ጉርብትና ከነረጋግጽ እዩ ዝግባኣና እምበር፣ ሎሚ ብሰንኪ እዚ ኣረሜናዊ ጉጅለ እዚ ናብቲ ንዓና ዘየድልየና ውግእ ምእታው ኣየድልየናን እዩ። ስለዚ ሰራዊት ኤርትራ ተልዓል፣ ኣንጻር ኣረሜናዊ ጉጅለ ብረትካ ኣንዓዮ፣ ኤርትራዊት ኣደ ስቕታኺ ስበሪ። ምሁራት ኤርትራውያን ኣብ ሙሉእ ዓለም እትርከቡ ዓቢ ሰላማዊ ሰልፊ ኣብ ምግባር ንሓፋሽ ህዝቢ ኤርትራ ክትውድቡ ይጽውዓኩም። ኩልኽን ውድባትና ሓቢርክን ኣንጻር ኣረሜናዊ ጉጅለ ኢሳያስ ክትቃለሳ ኩልኽን ኤርትራውያን ደቂ ኣንስትዮ እዚ ጻውዒት እዚ የቐርብ። የቐንየለይ። ኣነ ኸኣ ደጊመ የመስግነኪ ወይዘሮ ሙሉ፣ የቐንየለይ። ኣብ ካልእ ስፍሕ ዝበለ ቃለ መጠይቕ ክንራኸብ ኢና። ክብረት ይሃበለይ። Thank you። የቐንየለይ ኣነ እውን። እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ሬድዮ ኤረና፣ ናይ ሎሚ መደብ ኣብዚ ወዲእና። ብኻልእ መደብ ክንራኸብ ኢና። ክሳብ ሽዑ ተቋጺርኩም ኣይበለና። ሰላም ቅነ።